ሰላም ሰላም ሰላም፣ ኣብ መላእ ዓለም እትነብሩ ተኸታተልቲ ኤፍራ ሾው፣ ኤፍራ ሾው ኣብ ኤፍራ ኤንተርቴይንመንት። ከምቲ ናይ ዝሓለፈ እዋናት ናይ ሎሚ እውን ናይ ሓፍትና ዘምዘም ጸገም ክንርኢ ኢና። ኩነታት ጥዕናኣ ክንፍትሽ ኢና። ክሳብ መወዳእታ መደብ ክትከታተሉና ብኽብሪ። ሕራይ ንተዓዘብትና ንሌላ ጥዕም፣ ሽምኪ፣ ዕድሜኺ? መጀመርታ ሰላም፣ ሽመይ ዘምዘም ብርሃነ እበሃል። ጓል 17 ዓመት እየ። 36 ዙርያ ማለት እዩ። ደምፀኒ ወይ ኣብዚ ደረጃ ዘብፅሐኒ ፀገም ድማ ዲያቤቲክ፣ ኖን ዲያቤቲክ ነይራ። ድሒሩ ድማ ዲያቤቲክ ኣይኮነን፣ ሽኮር ኣይኮነን፣ ኣብ ፓንክሪያስ ዘሎ፣ ኣብ ላልሽ ዘሎ ጥራይ እዩ ናብ ሃይፖ ከእትወኪ ይኽእል ኢሉ። ዘን ነቲ ናይ መድሃኒት ናይ ሽኮር ዝወስዶ ዝነበርኩ ጠጠው ኣቢሎም ንግሉኮዝ ጥራሕ ንምውሳድ ካብቲ ዝነበርኩ ደሓን ክኸውን ጀሚሩ ማለት እዩ። ግን እቲ ጥረ ወይ እቲ ፓንክሪያስ ክዓረ ተኾይኑ ኣብዚ ክዓረ ኣይክእልን እዩ። ኢቭን ዞ መመርመሪ የብልናን ፓንክሪያስ ክኸውን እዩ። ሶ ንደገ ኢሎም ኣለዉ ማለት እዩ። ቅድሚ ደሸግረኒ ዝነበረ ነገራት ገለ ደሓን ነይሩ፣ ግን ቬኖስ ካት ገለ ስለ ዝገበሩ የማናይ ዊንግ ክሰርሕ ማራ ደሸግረኒ። ብሓፈሻ ቅድሚ 8 ዓመት፣ ሕጂ ታሽዓይ ዓመት ገይሩ። 2016 ማለት እዩ። ኦኬ። ሕራይ ኩነታት ጥዕናኺ ሕጂ ኣብ ከመይ ደረጃ እዩ ዘሎ? ሕጂ ዘለኹ ኣብ ሃይፖ ማለት እዩ። እቲ ቀንዲ ጸገም ዝመጽእ ካብ ኣብ ቀትሪ ኣብ ለይቲ እዩ። ዝኾነ ወዲ ሰብ ክድቅስ ከሎ ዕጽፊ ሽኮር ናይ ኣካላቱ የህልኽ። ኣብ ከምኡ ሰዓታት ናብ ሃይፖ ኣቱ ማለት እዩ። ካብታ ዝደቀስኩላ ሰዓታት ካብ ፍርቂ ሰዓት ከባቢ 15 ደቂቕ ናብ ሃይፖ ኣቱ ጅምር ማለት እዩ። ካብኡ ክሳብ ናይ ምብርባር ጸገም ገለ ድማ የምጽእ እዩ። ንግሆ ኖርማል ክትበራበር ገለ ኣይትኽእልን ኢኻ። ሶ ኣንደር ግሉኮዝ ሓድር ማለት እዩ። ኣብ ሕክምና ክንደይ ደቂስኪ ኣለኺ? ኣብዚ ሆስፒታል ክንደይ? ራብዓይ ወርሒ ማለት እዩ። ወርሒ 1 ዕለት 12 መፂኡ ብዛይ ምስ ደቀስኩ። ሕጂ ኩነታትኪ ከመይ እዩ ዘሎ? እዚ 4 ወርሒ ካብ ዓራት ከይወረድኩ ስለ ዝንቀሳቐስ ዘለኹ ጸገም ኣለዎ ማለት እዩ። እዚ ጸገም ብሰንኪ 4 ወርሒ ካብ ዓራት ኣብ ዓራት ትንቀሳቐሲ ሕጂ? 4 ወርሒ ካብ ዓራት ከይወረድኩ ይተንቀሳቐስኩን ኣለኹ ማለት እዩ። እዚ ድማ ብሰንኪ ቬኖስ ካት ቬን ምስ ሰኣኑ፣ ነቲ ጅማት ኣብ እግርና ዘሎ ካት ስለ ዝገበሮ ብሰንኪ እዩ ማለት እዩ። ስቲል ክሳብ ሕጂ ካብቲ ዝነበሮ ሓይሽ፣ ኣትሊስት ካብቲ ቃንዛ ዝነበሮ ገለ፣ ግን ጋና ዲያግኖስድ ገለ ኣይኮነን። ሕጂ ናብ ወጻኢ ሃገር ክትከዲ ከም ዘለኪ፣ ኣብ ውሽጢ ሃገር ከም ዘይሕከም ተነጊርኪ ኣሎ እሞ፣ እንታይ ዝገበርኩም ፈተናታት ኣሎ? መጀመርታ ካብዚ ሃገር ወጻኢ ገለ ምስ በለ ንኣዲስ ኣበባ ይሓስበ ነይረ። እዘን ሰርች ገይራ ገለ ማዘር ማለት እዩ። ምስ ሓተተት ኣብ MCS ኮርያ፣ ንሕና ምምርመር እምበር ንዑ ዲያግኖስ ዝገብር ነገር የብልናን። ኣትሊስት ካብዚ ንቱርኪ ተኸይደ ግን ኣብኡ ድሕሪ ምሕዋያስ፣ ድሕሪ ምምሕያሽ ምትዕርራይ ናቱ፣ ወርሓዊ ክታበት ዝውሰድ ኣሎ። ንዑ ክትወስድ ተኾይና ኣብዚ ክኣቱ ስለ ዘይከኣለ ወይ ሃገራት ኤውሮጳ ወይ ቱርኪ ኢሎም ደምዲሞ ኣሎ ማለት እዩ። ኣብ መወዳእታ ነዚ ዝዕዘበና ዘሎ ህዝቢ እንታይ መልእኽቲ ተሕልፍሉ? ሓፍትኹም እየ፣ ካልእ ዋላ ሓንቲ ይብልኒ እየ። ግን ምሽ በብዓቕሞም ሓግዙኒ። ኣትሊስት ካብዚ ዘለኹ ዓራት ንኽትስእ፣ ነቲ ናተይ ፊውቸር እውን ንኽርኢ ማለት እዩ። ሽመይ ተጋዳላይ ብርሃነ መብራህቱ ዝብታ እበሃል። ሳጓይካ ወዲ ባሻይ። እዛ ቆልዓ ካብ 12 ዓመት ሽኮር ተባሂሉ ተጠርጢሩ መርፍእ ትወስድ ነይራ። ድሕሪኡ ጓል 18 ዓመት እያ፣ 36 ዙርያ ወሪዳ። ሃንደበት ወዲቓቶም ንግላስ ምስ ተባህለ ካብ ዕለት 12 ወርሒ 1 ስጋብ እዛ ዘለናላ ዕለተ ምብርሃን ከኣ ኣብ ታሕቲ ሆስፒታል ኦሮታ ኣላ። ስጋብ ሕጂ ኣብ ሕክምና እያ። ኣብዚ ሕጂ ንግዳም ወፂኣ ክትሓከም ኣለዋ ምስ በሉ ንሓከም ኢለ። ኣነ ተጋዳላይ ስንኩል ገዲመ ስለ ዝኾነ ነቲ ህዝቢ ሓግዘና ንብል። ልዕሊ ዓቕምና ኮይኑ እቲ ሕማም ኣብዚ ክእለ ዝከኣል ኣይኮነን። ከምኡ ስለ ዝኾነ እዩ ንግዳም ጸዓሩላ ተባሂሉ። ስለ ዝኾነ ኸዓ ክቡራት ኣሕዋትና ሓግዙና፣ ህይወት ናይዛ ቆልዓ ንእስነታ ርኢኹም ንብል። ዋላ ሓንቲ ህዝቢ ኤርትራ ለዋህ እሞ ክሕግዘኒ ምዃነይ ተስፋ ገብር። ንእስነታ ርኢኹም ከዓ ተደናገጹ ንብል። I was been under the insulinemia for 8 years until to this time. They will not diagnose it in Eritrea because They have shortage of medication, shortage of instruments. So they say that I must be referred for another country for be diagnosed. So for each and every person that shows this video, I hope to help me. ኣነ ነስሪን ያሲን ይበሃል። ንእሽተይ ሓፍተያ ዘምዘም ብርሃነ 36 ዙርያ ንሳዋ ወሪዳ፣ ካብኡ ከዓ ኣጋጣሚ ሓሚማ ንሆስፒታል ምስ ኣተወት ናብዚ ሪፈር ኢሎማ። ምስ ባባ ብሓንሳብ ከድና ኣምፂናያ። ኣብቲ ሰዓት እቲ ክትመፅእ እንከላ ዋላ ሓንቲ ትንቀሳቐስ ኣይነበረትን። ኣቦይ ከምዛ ትሪእዎ ተጋዳላይ ናይ ኢድ ፀገም ስለ ዘለዎ ከዓ ባዕለይ እየ ዝኣልያ ማለት እዩ። ማዘር ናይ ቆርበት ካንሰር ስለ ዘለዋ ንዓ ክንሕክም ኢልና ኢና ብዝያዳ ምስ ባባ ተሓባቢርና ኮለል እንዳበልና እንዳሸቀጥና እንዳበልና በቲ ዘሎ ዓቕሚ ናይ ማዘር ኢና ንሕና ክስታይ ንገብር ነርና። ናይዚኣ ከምኡ ንደገ ክብሉና ወይ ከዓ ከምዚ ዓይነት ሕማም ኣለዋ ክብሉና ብፍፁም ኣይተፀበናዮን። ብዝኾነ ግን ኣብዚ ምስ መፀና ናብ ዶክተር መሓመድ ምስ ቀረብና እዚ ሕማም እዚ ሽኮር ዘይኮነሲ ከምዚ ነቲ ሽኮር ድውዳእ ኣብ ኣካላታስ ገለ ጠረ ኣሎ ኢለና ማለት እዩ። እቲ ቅድሚ 9 ዓመት ትወስዶ ዝነበረት ኢንሱሊን ኣብ ኣካላታ ነዊሕ ዓመት ስለ ዝወሰደቶ ገለ ኢንፌክሽን ነገር ድዩ ወይ ከምዚ ጠረታት ገለ ፈጢሩላ ኣሎ። እዛ ፍርቂ ነብሳ ከምዚ ፈጥፈጥ ትብል እያ፣ ወላ ንክትከይድ ገለ ትሽገር እያ፣ ወላ ነቲ ቬን ገለ ክረኽቡላ ስለ ዘይከኣሉ በዚ ናይ ሰንትራል ቬን ገይሮም እዮም ዝህብዋ ዘለዉ ማለት እዩ። ሕጂ ብከምዚ ገይራ ግሉኮዝ ትወስድ። ኣብ ለይቲ በቃ ሞይታ እንተበልኩም ግናን ኣይኮነን፣ ሞይታ ትሓድር። ንግሆ ንክትስእ ብፀሎት እዩ። ክሳብ ሰዓት 11 ገለ ሃለዋት ኣይትፈልጥን እያ። ሕጂ ምሒር ከምኡ ምስ በዝሐ ክሳብ ሰዓት 2 ናይ ለይቲ ኣይንድቅስን ኢና። ምክንያቱ እንድሕር ደቂሳ እቲ ናይ ሽኮር ኣካላታ ስለ ዝውዳእ ኣብ ሃይፖ እያ ትኣቱ። ክሳብ በቃ ከም ዝተንፈርፈር ገለ ምሽ ክገልፆ ከማንስ ክሳይ ይገብረኒ እዩ። ብጣዕሚ ሕማቕ ማለት ሲ ባባን ማማን ኣለዉ፣ ግን ክኣልይዎ ኣይክእሉን እዮም። እቲ ንሳ ትገብሮ ነገራት ከም ወለዲ ክርእይዎ ስለ ዘይደሊ ኣነ ዝበዝሕ ግዜ ከማን ኣይነግሮን እየ። ኣብዚ ዘለዋ ነርሳት በቃ ኣመስጊነ ክፀግበን ኣይደልን እየ። ሙሉእ ለይቲ ምሳይ እንዳሓድራ ከምዚ ክንድቅስ ወይ ከነዕርፍ ኢለን ኣይፈልጣን እየ። በቃ እንታይ እሞ ክብለካ፣ ሞይታ ሰዓት 11 ቀትሪ ምስ ኮነ ከዓ ትትስእ ማለት እዩ። እዚ ብተወሓደ ሲ ኣብ ለይቲ ማለት እዩ፣ ኢንፊዥን ክሳብ 6 ገለ ትውድእ ነይራ። ግሉኮዝ ከዓ እተን 50% ከዓ ክሳብ 20 ትበፅሕ ነይራ። ንክትስእ እዩ እዚ ንክትበራበር። ድሕሪኡ ዶክተር መሓመድ እዚ ከምዚ ኢልካ ክኸውን ስለ ዘይክእል ብቕልጡፍ ናይ ሕክምና ትወፀሉ መንገዲ ግበር፣ ከምዚ ከምዚ እዩ እቲ ፀገም ገለ ኢልና። ኣነ ምሽ ምስዚ ናይ ሕክምና ነገራት ብዙሕ ኣፍልጦ የብለይን፣ ብጥረ ገይረ ክገልፆ ይሕሸኒ፣ ብቕልል ዝበለ ስለ ዘረዳእኒ ማለት እዩ። ድሕሪኡ ዓቕሚ ስለ ዘይነበረ ንኢትዮጵያ ገለ ኢልና ክስታይ ጌርና፣ ዋላ እውን እቲ ሸርፊ ሓግዘካ ገለ ገለ ኢልና ሓሲብና። ከም ዝብለካ ናይ ኣደይ ሕክምና ብዙሕ ገንዘብ ኢና ኣጥፊእና ምስ ባባ ኮይንና ማለት እዩ። ሕጂ ኣብ ርእሲኡ ስለ ዝተደረበና ንዓና ንገዛእ ርእሱ ከምዚ ሃንደበት ኮይንና፣ ዋላ እውን ኣይተፃወርና ኣይተበልናን። ክሳብ ምሽ ዝኾነ ነገር ትብል ስለ ዘይከውንሲ ሓዲኡ እንተዝኸውን ትብለሉ ሰዓታት ነይሩ። በቃ ሕሰቦ ቀሊል ኣይኮነን። ሸቓቕ ሒዝካያ ክትከይድ፣ ተደጊፋ ትኸይድ ትምለስ፣ ወይ ከዓ ባዞ ኮፍ ኣብላ። ደሓን እየን እዘን ምሳይ ዝድቅሳ እዘን ነርሳት ከም ዝበልኩኻ ቀዲመ ይሕግዛኒ እየን። በቃ እንደ ኣሕዋተይ ካብዚ ንላዕሊ እንታይ ክብለኩም፣ ጓል 18 ዓመት እያ። ናባኹም እየ ገዲፈዮ በቃ። ክሳብ ሕጂ ኣነ 9 ዓመት ሙሉእ ክኣልያ እንከለኹ ከምዚ ናይ ሎም ገይሩ ግን ኣይተሰምዐንን። ኣብ ርእሲ ጓህ ጓህ ማለት እዩ። ካብዚኣ ንላዕሊ እንታይ ክብለኩም። ممكن من حالاتي هذه منذ الصغرى لين في عندي مرض، يعني ما فينيش أوقف، أتحرك، يعني انبسط زي أنا صغيرة. لهيك بطلب إنه كل شاب أو كل بنت أو كل شخص شاف هذا الفيديو إنه بيساعدني. ነዚኣ እታ በዚአን ትወስድ ማለት እዩ። እዚኣ እንድሕር በዚኣ ኢንፊዥን ትወስድ ኣላ ግሉኮዝ ማለት እዩ። በዚኣ ከዓ ፑሽ ንህባ፣ እተን 50% በዚኣ ንህባ። በዚ እንዳወሰደት ከላ ሙሉእ ለይቲ እያ ክትወስዶ ትሓድር። እዚ ኢዳዋ ትሪኣ ኣለኻ። እንዳንፈጥፈጠት እያ እዚኣ ማለት እዩ። እዛ ብምልእታ እዚኣ ተንፈጥፍጥ እያ። እዚ ናይቲ መርፍእ ትወስዶ ዝነበረት ኢንፌክሽን ኣለዋ ዋላ በዚኣ እውን። ገዛ ርእሱ ሕጂ መግቢ ክትወስድ ከላ ብጣዕሚ ከም ዝቐርፀት እያ ትብሎ እሳ፣ ግን ናይ ማዕናጡ ፀገም እዩ ገለ ኢሉና ኣብዚ ማለት እዩ። ብጣዕሚ ተቕምዞ ወላ ንመግቢ ወሲዳ እኳ ክስታይ ከይትገብሮ ማለት እዩ፣ ነቲ ሽኮር ከይትትክኦ ሓይላስ በቃ ኣብ ግሉኮዝ እዩ ዘሎ። እዚ ቬን ስለ ዝሰኣኑ በዚ ቬኑስ ካት ገይሮም ግሉኮዝ ይህብዋ ነይሮም ማለት እዩ። በዚ ክልተ እግራ ምክንያቱ ካብ ሃይፖ ይትበራበርን እያ ከም ዝበልኩም ነዊሕ ሰዓት ስለ ትፀንሕ። ክቡራት ተኸታተልቲ መደባት ኤፍራ ሾው፣ ኤፍራ ሾው ኣብ ኤፍራ ኤንተርቴይንመንት፣ ናይ ንእሽተይ ሓፍትና ዘምዘም ፀገም ጥዕና ክትሰምዑ ፀኒሕኩም። ኩላህና ከዓ በብዓቕምና ንሓግዛ፣ ንክንሕግዛ ከዓ ኣድራሻ ናታ ናይ ስድራ ቤታ ቁፅሪ ቴሌፎናት ክበኩም እዩ። ከምኡ እውን ጎፋንድሚ ስለ ዝኽፈተላ ኣብኡ እውን ብዓቕምና ንሃባ። ኩላህና ዓዓቕምና ንሓግዛ፣ ብፀሎት ብፀሎት፣ ብገንዘብ ብገንዘብ፣ ከምኡ እውን እቲ ቪድዮ ካልእ ሰብ ንክሪኦ ከዓ ሼር ብምግባር ንንእሽተይ ሓፍትና ንደግፍ ማለት እዩ። ናይ ሓፍታ ቁፅሪ ቴሌፎን 07656064፣ ነስሪ ያሲን። ክደግማ እታ ቁፅሪ 07656064፣ ነስሪ ያሲን። ከምኡ ናይ ወላዲኣ 07232173፣ ብርሃነ መብራህቱ ወዲ ባሻይ። ካልኣይቲ ቴሌፎን ክደግማ 07232173፣ ብርሃነ መብራህቱ ወዲ ባሻይ። በዘን ቴሌፎን እዚአን ብምድዋል ኣጆኹም ክትብሎም፣ ሞራል ክትብሎም፣ ከምኡ ዓቕምኹም ክትድግፎም፣ እዛ ቆልዓ ንፅባሕ ንግሆ ጥዕና ተመሊሱ ተማሂራ ንስድራ ቤታ ንህዝባ ንዓዳ እትኾን ሰብ ክትከውን ኩላና በብዓቕምና ንሓግዛ። ሰሰናዩ።